መስትያት ቤትና። ህዝቢ ጀርመን ሎሚ 23 ለካቲት 2025 ክመርጽ ውዒሉ። እዚ ሎሚ ሰንበት ክካየድ ዝወዓለ ሓፈሻዊ ምርጫ ጀርመን ዓቢ ትጽቢት ክካየደሉ ዝጸንሐ፣ ህዝቢ እውን ብዝለዓለ ቁጽሪ ዝተሳተፎ ሓያል ውድድር ሰልፍታት ዝተራእዮ ምርጫ እዩ ነይሩ። ህዝቢ ጀርመን ምሉእ ብምሉእ ውጽኢት ምርጫ ከይሰምዐ ናብ ድቃሱ ዝኸይድ ኣይመስልን። ክሳብ ሕጂ ዘሎ ውጽኢት ከም ዘመላኽቶ፣ CDU CSU ዝተባህለ ዓቃባዊ ሰልፊ ዝለዓለ ውጽኢት ብምምዝጋብ ከባቢ 29 ሚእታዊት ክረክብ እንከሎ፣ እቲ ስደተኛታት ክጥረዙን ዶባት ጀርመን ክጸንዕን ኣለዎ ዝብል መሪሕ ፖለቲካዊ ስነ ሓሳብ ዝኽተል AfD ዝተባህለ ሰልፊ ከኣ 20.5 ሚእታዊት ድምጺ ብምርካብ ካብ ዝሓለፈ ምርጫ ብሓደ ዕጽፊ ብምውሳኽ ዘገርም ውጽኢት ረኺቡ። ካልእ ሓደ SPD ዝተባህለ መብዛሕትኡ እዋን ብሸቃሎ ሰፊሕ ተቐባልነት ዘለዎ ሰልፊ ኣብ ታሪኹ ኣዝዩ ድኹም ዝኾነ ውጽኢት ኣመዝጊቡ ኣሎ። SPD ካብ 16.4 ሚእታዊት ድምጺ ክሓልፍ ኣይከኣለን። ሓምላይ ሰልፊ እውን ካብ ዝነበሮ ብምንቁልቋል 12 ሚእታዊት ድምጺ ጥራሕ ረኺቡ። በዚ መሰረት እቲ ዝለዓለ ውጽኢት ኣመዝጊቡ ዘሎ ሰልፊ ማለት CDU CSU ንበይኑ መንግስቲ ከቕውም ስለ ዘይክእል ምስ ካልኦት ሰልፍታት ተዘራሪቡ ናይ ልፍንቲ መንግስቲ ከቕውም ክግደድ እዩ። እቲ ሕጂ ዓቢ ጸገም ኮይኑ ዘሎ ግን እዚ ሰልፊ እዚ ምስቶም ልዑል ድምጺ ረኺቦም ዘለዉ ጸረ ስደተኛታት ዝኾኑ ሰልፊ AfD ክዘራረብ ይኹን ናይ ሓባር መንግስቲ ክቐውም ፍቓደኛ ዘይምዃኑ እዩ። እዚ ሕጂ ንጀርመን ክመርሕ ኣብ ምቅርራብ ዝርከብ ሜርስ ዝተባህለ ፖለቲከኛ ክሳብ በዓል ፋሲካ ኣብ ጀርመን ሓድሽ መንግስቲ ክምስረት ከም ዘለዎ ተላብዩ። ንሱ ኣብ ዝሃቦ መግለጺ፣ ዓለም ኣይክትጽበየናን እያ፣ ቀልጢፍና ብዘይ ምድንጓይን ነዊሕ ዝርርብን ሓድሽ መንግስቲ ከነቕውም ኣለና ኢሉ። መራሒ ኣሜሪካ ዶናልድ ትራምፕ ሎሚ ንጀርመን ዓቢ መዓልቲ እዩ ክብል ተዛሪቡ። ትራምፕ እቲ ኣብ ልዕሊ ስደተኛታት ተመሳሳሊ መርገጺ ዘለዎ ሰልፊ AfD ኣብ ጀርመን ምዕዋቱ ባህ ኢልዎ ውዒሉ ኣሎ። ብዘይካዚ ኢጣልያ እውን ንሰልፊ AfD ልዑል ነጥቢ ብምምዝጋቡ ዮሃና ኢላቶ ኣላ። እንተኾነ እዚ ሰልፊ በቶም ኣብ ጀርመን ዝርከቡ ዓበይቲ ሰልፍታት ዝተነጸለን ዝተነጸገን ሰልፊ እዩ። ኣብ ከካይዶ ዝጸንሐ ጎስጓስ እውን ብዘይካ ኣብ ጉዳይ ስደተኛታት ኣብ ካልኦት ኣገደስቲ ነጥብታት ሓሳባት ከቐምጥ ይኸብዶ ነይሩ። እዚ ሰልፊ ጀርመን ኣብ ውሽጣ ዘለዉ ዘይሕጋውያን ስደተኛታት እንተተጠሪዞምን ዶባታ እውን እንተተሓልዮምን ጥዕና ክትረክብ እያ ኢሉ እዩ ዝምጉት። ናይ ጀርመን ጸገማት ግን ስደተኛታት ጥራሕ ኣይኮኑን። እቲ ሓደ ዓብዪ ዘይከሓድ ሓቂ ኣብ ጀርመን ድሕሪ 2015 ዝተራእየ ናይ ስደተኛታት ዋሕዚ ብስደተኛታት ዝፍጸሙ ሽበራውያን መጥቃዕትታት ወሲኾም እዮም። ህዝቢ ጀርመን እውን ኣብ ሃገሩ ከም ቀደሙ ብሰላም ከይነብር ዓንቂጾም እዮም። ኣብ ታሪኽ ውልቀ መለኽትን ዓሌታዊ ጽልኢ ዘለዎም ሰልፍታትን ናብ ስልጣን ክመጹ እንከለዉ ንሓደ ጉጅለ ወይ ዜግነት ከም ጸላኢ ብምቕማጥ እዮም ንህዝቢ ዝጉስጉሱ። ንኣብነት ስርዓት ናዚ ጀርመን ናብ ስልጣን ዝመጸ ጽልኢ ኣይሁዳውያን ብምስባኽ እዩ። ኣይሁዳውያን ሃብትና ገቢቶሞ፣ ነዚኦም እንተባሪርና ክሓልፈልናን ክንዓብን ኢና ዝብል ሓሳብ ስለ ዝሰዓረ ኸኣ ህዝቢ ኣሚንዎም። ኣብ ዓለምና ከቢድ ክሳራ ኸኣ ኣስዒቡ። እዚ ታሪኽ እዚ ዳግማይ ከይድገም ብዙሕ ፍርሒ ዝሓደሮም ጀርመናውያን ድምጾም ክህቡ እኳ እንተወዓሉ፣ ካብ ተሳተፍቲ ምርጫ እቶም ልዕሊ 20 ሚእታዊት ግን ንሰልፊ AfD ድምጾም ሂቦም ኣለዉ። ጀርመን ኣብ ኣውሮጳ ዝበዝሐ ቁጽሪ ካብ ዘለወን ሃገራት ብቐዳምነት ትስራዕ። ብዘለዎ ሓያል ቁጠባ እውን ንኣውሮጳዊ ሕብረት ኣዝያ ኣገዳሲት ሃገር እያ። ነዛ ሃገርን ህዝብን ምምሕዳር ምስ ዘሎ ጸገማት ቀሊል እኳ እንተዘይኮነ፣ ክሳብ ሕጂ ግን ንነዊሕ እዋን ከይተበትከ መራሕታ ብዲሞክራሲያዊ ኣገባብ ከተውርድን ከተደይብን ዝበቕዐት ሓያል ሃገር እያ። መጻኢ ዕድላ ከመይ ከም ዝኸውን ሎሚ ክትውስን ዝወዓለት ጀርመን ክሳብ ፋሲካ ሓድሽ መንግስቲ ክህልዋ ትጽቢት ይግበር። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ኩነታት ጥዕና ርእሰ ሊቃነ ጳጳሳት ኣቡነ ፍራንቸስኮስ ኣብ ዘስግእ ደረጃ ከም ዝርከብ፣ ተወሳኺ ጸገም ምስትንፋስ እውን ከም ዘጋጠሞም ቫቲካን ይሕብር። ሊቀ ጳጳስ ኣቡነ ፍራንቸስኮስ ኣብዚ እዋን ልዕሊ ዝኾነ ግዜ ሓሚሞም እዮም ዘለዉ ዝበለ መግለጺ ቫቲካን፣ በዚ ምኽንያት ደም ክወስዱ ከም ዝተገብረ ተሓቢሩ። ወዲ 88 ዓመት ጳጳስ ፍራንቸስኮስ ደሓን እኳ እንተጸንሑ፣ ልዑል ዋሕዚ ኦክስጅን የድልዮም ስለ ዝነበረን እቲ ዝተገብረሎም ምርመራ ኣብ ውሽጢ ክትትል ክጸንሑ ከም ዘለዎም ከም ዝረኣየን፣ ብተወሳኺ ሕጂ ኣብ ትሕቲ ቁጽጽር ዝኣተወ ጸገም ኩሊት ኣጋጢምዎም ነይሩ። እቶም ጳጳስ ሕማም ሳምቡእ ኒሞንያ ኣጋጢምዎም ኣብ ሮማ ኣብ ዝርከብ ሆስፒታል ጌሜሊ ይሕከሙ ከም ዘለዉ መግለጺ ቫቲካን የፍልጥ። ኩነታቶም ሕጂ እውን ዘስግእ እዩ። እቶም ሊቀ ጳጳስ ሕጂ እውን ካብ ሓደጋ ነጻ ኣይኮኑን። ብዛዕባ ኩነታት ጥዕንኦም ብግልጺ ንኽዝረብ ስለ ዝሓተቱ ድማ ቫቲካን መዓልታዊ መግለጺ ይህብ ኣሎ። በዚ መሰረት ንቑሑን ኣብ ጽቡቕ ኩነታትን ኣለዉ ይብል እቲ መግለጺ። ኣቡነ ፍራንቸስኮስ ንሓያሎ መዓልታት ናይ ምትንፋስ ጸገም ምስ ኣጋጠሞም ብ14 ለካቲት 2025 ኣብ ከተማ ሮማ ኣብ ዝርከብ ሆስፒታል ገሜሊ ተዓቒቦም። 11 ለካቲት 2025 ኣቐዲሙ ሓካይም ሊቀ ጳጳስ ኣቡነ ፍራንቸስኮስ እቲ ሕማም ኣዝዩ ዝተሓላለኸ እኳ እንተኾነ ንፈለማ እዋን ዝተዋህቦም መድሃኒት ክሰርሕ ከም ዝጀመረ ተዛሪቦም ነይሮም። ዝሓለፈ ዓርቢ ዝኾነ ንእሽተይ ለውጢ ነቲ ኩነታቶም ከም ዝተሓላለኽ ክገብሮ ከም ዝኽእል ገሊጾም ነይሮም። ካብቶም ሰብ ሞያ ሕክምና እቲ ሓደ ጳጳስ እዮም፣ ግን ድማ ሰብ እውን እዮም ኢሎም። እቶም ጳጳስ ኣብ ዝሓለፈ ሰሙን ጸገም ስርዓት ምስትንፋስ ምስ ኣጋጠሞም እዮም ናብ ሆስፒታል ኣትዮም። ኣብ መበል 21 ዕድሚኦም ሓደ ክፋል ሳምቡኦም ስለ ዝተኣልየ ኣብ ከባቢ ሳምቡእ ብዘጋጥም ነድሪ ንረኽሲ ሳምቡእ ተቓላዒ ኮይኖም ጸኒሖም። ንዝሓለፉ 12 ዓመታት ንካቶሊካዊት ቤተ ክርስቲያን ሮማ ክመርሕዋ እውን ተራእዮም። ኣብ ወርሒ መጋቢት 2023 ንሰለስተ መዓልታት ብኸቢድ ሓሚሞም ነይሮም። ብዙሕ ግዜ ድማ ናብ ሆስፒታል ኣትዮም እዮም። ኣብ መላእ ዓለም ዝርከቡ ኩነታት ጥዕና እቶም ጳጳስ ዝከታተሉ ሰዓብቲ እምነት ካቶሊክ እዚ ዜና የጨንቖም ኣሎ። እዚ ዓመት ካቶሊካዊት ቤተ ክርስቲያን ኣብ ሮማ ብዙሕ ቁጽሪ ዘለዎም በጻሕቲ ክመጹ ትጽቢት እትገብረሉን እቶም ሊቀ ጳጳስ ዓበይቲ መርሃ ግብርታት ዝሕዝሉ ዓመት ክብረ በዓላትን እዩ። ጳጳስ ፍራንቸስኮስ ካብ ዝኾነ ምንቅስቓስ ተገዲቦም ክጸንሑ ዝደልዩ ሰብ ኣይኮኑን። ኣብዚ ሰሙን ኣብ ሆስፒታል ኮይኖም ጸሎት የብጽሑ ነይሮም። ኣብ ወንበሮም ኮይኖም የንብቡ ከም ዝነበሩ ድማ ሓካይሞም ይገልጹ። እንተኾነ ቫቲካን ቅድሚ ምሕማሞም ምስ ምእመናን ኣብ ሓበራዊ ጸሎት ዕለተ ሰንበት ከም ዘይሳተፉን ክመርሑ ከም ዘይክእሉን ገሊጹ ነይሩ። እዚ ማለት ንኻልኣይ ሰሙን ኣብ ከምዚ ዓይነት መደባት ኣይተሳተፉን ማለት እዩ። ሰሙን ሙሉእ እቶም ጳጳስ ጥዕንኦም ንኽምለስ ዝምነዩ ውልቀ ሰባት ሽምዓ፣ ዕምባባታትን ደብዳቤታትን ሒዞም ኣብቲ ሆስፒታል ክበጽሑ ተራእዮም። ክቡራት ተኸታተልቲ መስትያት ቤትና፣ ንሎሚ ዘዳለናልኩም ትሕዝቶ መደብና እዚ ክትከታተልዎ ዝጸናሕኩም ነይሩ። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ሕደሩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።